ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ብምኽንያት ርእሰ ኣውደ ዓመት ቅዱስ ዮሃንስ ብኦርቶዶክስ ተዋህዶ ቤተ ክርስቲያን ዝተፈነወ መልእኽቲ ወይ ቃለ ቡራኬ። ቅዋምና ሰላም ንግበር ተኾይኑ ምስ ኩሎም ሓይልታት እዩ። ሓደ ምስቲ ሓደ ወጊንካ ኲናት ንምኽፋት ዝዓለመ ምንቅስቓስ ኢና ዘይንቕበሎ ክብል ዶክተር ደብረጽዮን ገብረ ሚካኤል ተዛሪቡ። ከምኡውን ንህልው ኩነታት ትግራይ ኣመልኪቱ ዝወፀ ሓዱሽን እዋናውን መግለጺ ካልኦትን ሒዝና መጺናኩም ኣለና። ሰናይ ምክትታል። ቅዋምና ሰላም ንግበር ተኾይኑ ምስ ኩሎም ሓይልታት እዩ። ሓደ ምስቲ ሓደ ወጊንካ ኲናት ንምኽፋት ዝዓለመ ምንቅስቓስ ኢና ዘይንቕበሎ ክብል ዶክተር ደብረጽዮን ገብረ ሚካኤል ተዛሪቡ። ትማሊ 10 መስከረም 2024 ንፖለቲካዊ ቅልውላው ክልል ትግራይ ኣመልኪቱ ኣብ ድምፂ ወያነ መግለጺ ዝሃበ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ምስ ኤርትራ ርክብ ተካይዱ ኣለኹም ኢሎም ዝኸሱና ወገናት እቲ ርክብ ብኣፍልጦ ናይ ኩልና ቀዲሙ ብመንገዲ ጌታቸው ረዳ እዩ ዝካየድ ነይሩ። እዚ ድማ ብምምሕዳር ኣብይ ኣሕመድ እውን ኣፍልጦ ዝነበሮ ጉዳይ እዩ ክብል ደብረጽዮን ይገልጽ። ብመሰረት መግለጺ ደብረጽዮን ህወሓት ቅድሚ ውዕል ፕሪቶርያ ምስ ላዕለዎት ሰብ መዚ መንግስቲ ኤርትራ ኣብ ማይጨውን ወጻኢ ሃገርን ክልተ ግዜ ከም ዝተራኸበን ንሰላም ምስ ኩሉ ወገን ቅሩብ ምዃኑ ኣብ እዋኑ እኳ እተፍለጠ እቲ ንህወሓት ወኪሉ ምስ ምምሕዳር ኣብይ ኣሕመድ ውዕል ምቁራጽ ተጻብኦ ፕሪቶርያ ዝኸተመ ናይ ጌታቸው ረዳ ሓይሊ ግን ኣብ ክንዲ ንኣጠቓላሊ ሰላም ከፊላዊ ንሓይልታት ክልል ኣምሓራን ኤርትራን ዝጎሲ ምንባሩ ኣቃሊዑ። እዚ ድማ ኣብ ክንዲ ነባሪ ሰላም ሓደ ምስቲ ካልእ ወጊኑ ኣብ ካልእ ኲናትን ሓሸውየን ዘእቱ ሓደገኛ ምንባሩ ድሕሪ ምግላጽ ህወሓት ሰላም እንተኾይኑ ምስ ኩሎም ወገናት እንተላይ ሓይልታት ክልል ኣምሓራን ጎረቤት ሃገር ኤርትራን ክፍጸም ኣለዎ ዝብል ቅዋም ሒዙ ምህላው ኣብሪሁ። ንህልው ኩነታት ትግራይ ኣመልኪቱ ዝወፀ ሓድሽን እዋናዊ መግለጺ። ኣብዘን ዝሓለፋ ውሑዳት ሰዓታት ኣብ ክልል ትግራይ ዝጸንሐ ፖለቲካዊ ዘይምርግጋእ ናብ ሓድሽ ጥርዚ በሪኹ ኣሎ። ኣብ ውሽጢ 24 ሰዓታት ሓላፊ ወታደራዊ ክንፊ ክልል ትግራይ ላዕለዋይ ኣካል ክፍሊ ጸጥታ ሌተናንት ጀነራል ታደሰ ወረደ፣ ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ፣ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ናብ ህዝቢ ቀሪቦም መብርሂ ሂቦም። ዘይንቡር ዝመስል ተደጋጋሚ መግለጺታት ናብ ህዝቢ ይቐርብ ኣሎ። ብፍላይ ሓላፊ ወታደራዊ ክንፊ ክልል ትግራይ ላዕለዋይ ኣካል ክፍሊ ጸጥታ ሌተናንት ጀነራል ታደሰ ወረደ ነቲ ኣብ መንጎ ህወሓትን ግዝያዊ ምምሕዳር ትግራይን ተፈጢሩ ዘሎ ፖለቲካዊ ግጭት መፍትሒ ንምርካብ ምስ ክልቲኦም ወገናት ቀጻሊ ርክብ የካይድ ከም ዘሎ ገሊጹ ኣሎ። ነቲ ጉዳይ ክኣልዮ ይኽእል ዶ ኣብ ቀጻሊ ዝረአ እዩ። ብወገን ህወሓት ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ንፖለቲካዊ ተኣማንነት ግዝያዊ ምምሕዳር ትግራይ ኣብ ሕቶ ምልክት ዘእቱ ሰፊሕ መብርሂ ሂቡ ኣሎ። ብወገን ግዝያዊ ምምሕዳር ትግራይ እውን ፕሬዚደንት እቲ ግዝያዊ ምምሕዳር ኣቶ ጌታቸው ረዳ ህወሓት ኣብ ስልጣን እቲ ግዝያዊ ምምሕዳር ዝኾነ ዓይነት ስልጣን ከም ዘይብሉ ዝገልጽ መብርሂ ብሓፈሻዊ ኣዘራርባ ፖለቲካውያን ሓይልታት ትግራይ ምናልባሽ ንፋልማይ እዋን ካብ ደጋዊ ጸላኢ ወፂአን ምስ ነንሕድሕደን ኣብ ምንጓዕ ይርከባ። ኣብቲ ትማሊ ዝተዋህበ መግለጺ ዶክተር ደብረጽዮን ገብረ ሚካኤል ሓድሽ ዝመስልን ኣብ ህዝቢ ከበድቲ ሕቶታት ዘለዓዓለን ኣርእስቲ ተንኪፉ እዩ። እዚ ምስ ሰላም ኤርትራን ትግራይን ዝተኣሳሰር ዛዕባ ንብዙሓት ሰባት ሓድሽ ሓበሬታ ምንባሩ እውን ተስተብሂሉ ኣሎ። ከበድቲ ሕቶታት እውን ኣለዓዒሉ ኣሎ። ገለ ካብቶም ሕቶታት መጀመርያ መንግስቲ ብልጽግና ንምንታይ ንኣቶ ዳዊት ገብረ እግዚኣብሔር ኣብ ትሕቲ ቀይዲ ከእቱ ተገዲዱ? ካልኣይ ከም መዘክር ኣባዲ ዛሞ ዝኣመሰሉ ኣነቓቓሕቲ ማሕበራዊ መራኸቢታት ግዝያዊ ምምሕዳር ትግራይ ምንቅስቓስ ዳዊት ገብረ እግዚኣብሔር ናብ ሓለፍቲ ጸጥታ መንግስቲ ፌደራል ኣሕሊፎም ክህቡ ዘገደዶም ኩነት እንታይ ነበረ? ልኡኻት ማእከላይ ኮሚቴ ህወሓትን ሓለፍቲ መንግስቲ ኤርትራን ኣብ ማይጨው ተራኺቦም ድዮም? ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ምስ መራሕቲ ኤርትራ ብተደጋጋሚ ተራኺቡ ድዩ? እምበኣርከስ ነዘን ሕቶታት ንምምላስ ገለ ሰነዳት ተገንጺሉ ኣሎ። ኣብ ዝሓለፉ 5 ዓመታት ተመክሮ ህዝብታት ኤርትራን ትግራይን ዝገምገሙ እሞ ሰላም እንኮ ኣማራጺ እዩ ዝበሉ ውልቀ ሰባት ነባሪ ሰላም ንምምጻእ ብዘይ ዕረፍቲ ክሰርሑ ጸኒሖም እዮም። ኣብ መንጎ ትግራይን ኤርትራን ዝጸንሐ ግጭት ብሰላማዊ ዝርርብ ንምፍታሕ እውን ጽዒሮም እዮም። ሌተናል ጀነራል ጻድቃን ገብረትንሳኤ ከም ዝበሎ ትግባረ ስምምዕ ፕሪቶርያ ኣብ መንጎ መንግስታት ኤርትራን ኢትዮጵያን ሽግር ክፈጥር እዩ ዝብል እምነት ኣብ ትግራይ ጸኒሑ እዩ። ነቲ ቀዳድ ተጠቂምካ ሕሳብ ከተወራርድ ትኽእል ኢኻ ዝበሉ ኣዝዮም ዕሸላት ዝኾኑ መራሕቲ ኣብ መንጎ ትግራይን ኤርትራን ሰላም ንኸይፍጠር ኩሉ ዓይነት ጻዕሪ ከካይዱ ጸኒሖም። ልኡኻት መንግስቲ ብልጽግና ኣብ ክልል ትግራይ ብምዃን ድማ ሓበሬታ ምቅባል ተሰሊፎም። ኣቶ ዳዊት ገብረ እግዚኣብሔር ግዳይ ናይዞም ሰባት እዩ። ኣብዛ ጉዳይ እዚኣ ኣቶ መዘክር ኣባዲ ዛሞ ገለ ክብል ተመራጺ ይኸውን። ኣብታ ሳልሰይቲ ሕቶ ልኡኻት ማእከላይ ኮሚቴ ህወሓትን ብሓለፍቲ መንግስቲ ኤርትራን ኣብ ማይጨው ተራኺቦም ድዮም ዝብል እዩ። ኤሊፕቲካል ዝኾነ ኣዘራርባ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ነዛ ሕቶ ግልጺ ይገበረተን። ስለ ዝኾነ ድማ ምስታ ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ምስ መራሕቲ ኤርትራ ብተደጋጋሚ ተራኺቡ ድዩ እትብል ሕቶ ኣላጊብካ ክትምለስ እንከላ፣ ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ምስ መራሕቲ ኤርትራ ብተደጋጋሚ ተራኺቡ ድዩ? ሽሕ እኳ እዛ ሕቶ ብቐጥታ ንምምላሳ ዝምረጽ እንተዘይኮነ፣ መልሲ ግን ክወሃብ ይኽእል እዩ። ህሉው ፖለቲካዊ ኩነታት ዞባና ኣብ ግምት ብምእታው ሓፈሻዊ ዝኾነ መልሲ መልሲ ክወሃባ ግድን ይኾን። ብዝኾነ ፖሊሲ መንግስቲ ኤርትራ ንጹርን ዘየሻምን እዩ። ሰላም ደልዩ ንዝመጸካ ሓይሊ ኣብ ሰላም ኣተኪርካ ዝርርብ ተካይድ ብኽልተ ኢድካ ኣይትባስ። እቲ ምንታይ ጽባሕ በቲ ሓደ ኢድካ ሰላም መታን ክትበሃል። መንግስቲ ኤርትራ ሰላም ስትራቴጂካዊ ምርጫኡ እዩ። ብፍላይ ምስ ጎረባብቲ ህዝብታት ሰላም እቲ እንኮ ኣማራጺ ምዃኑ ኣሚኑ ይንቀሳቐስ። ደምዳሚ ሓሳብ ንምሃብ ህወሓትን ግዝያዊ ምምሕዳር ትግራይን ኣብ ፖለቲካ ትግራይ ካብቲ ሕጂ ኣትዮሞ ዘለዉ ድቀት ንምውጻእ ዘኽእል ዓቕሚ ኣለዎም ዶ? ኣብ ጸወታ ብልጽግና ኸ ከምልጡ ይኽእሉ ዶ? ትግራይ ምስ ኤርትራ ኣብ ጎንፂ ክትኣቱ ንህዝቢ ትግራይ የርብሕ ዶ? በዳህቲ ሕቶታት ኣለዉ። እቲ ክውን ሓቂ ቀንዲ ሽግር ፖለቲካውያን ሓይልታት ትግራይ ስምምዕ ፕሪቶርያ እዩ። ንምንታይ ንዝብል ሕቶ ስምምዕ ፕሪቶርያ ከም ስምምዕ ነቲ ኣብ መንጎ መንግስቲ ኢትዮጵያን ህወሓትን ተወሊዑ ዝነበረ ኲናትን መንቀሊ ናይቲ ኲናትን ክፈትሕ ዝተሃንደሰ ስምምዕ ስለ ዘይነበረ። ብዓንደ ርእሱ ስምምዕ ፕሪቶርያ ኣብ ስዕረት ህወሓት ዝተኸተመ ስምምዕ ኮይኑ ጸሓፍቱን ሃንደስቱን እቲ ስምምዕ ኣብ ባይታ ክፍጸም ይኽእል እዩ ብዝብል እምነት ዘይኮነስ እንታይ ደኣ ነቲ ክሳብ ኣፍንጫ መቐለ በጺሑ ዝነበረ ኲናት ንምዕጋት ዓሊሞም ዘኽተምዎ እዩ ነይሩ። እቲ ሕጂ ሽግር ፈጢሩ ዘሎ ጉዳይ ስምምዕ ፕሪቶርያ ኣብ ባይታ ክትግበር ኣጸጊሙ ምህላው እዩ። እቲ ካልእ ጉዳይ ሌተናል ጀነራል ጻድቃን ገብረትንሳኤ ዝመርሖ ጉጅለ ኣብ ግዝያዊ ምምሕዳር ተሸጒጦም መሳርሒ ቀዳማይ ሚኒስተር ኣብይ ኣሕመድ ዓሊ ክኾኑ ብምምራጾም እዩ። ነቲ መንግስቲ ኤርትራ ዝተወስደ ናይ ሰላም ምርጫ መጋበሪ ፖለቲካዊ ጸወታኦም ክገብሮ ሕንኽ እውን ኣይበሉን። ሎሚ እውን እቲ ምርጫ ቀሊል እዩ። መትከላዊ ሕርያታት ወሲድካ ካብ ናይ ሚድያ ሃልኪ ወጺኻ ኣብ ስምዑለይ ረኣዩለይ ከይኣተኻ ኣብ ጭቡጥ ጭቡጥ ስራሕ ምስራሕ እዩ። ብምኽንያት ርእሰ ኣውደ ዓመት ቅዱስ ዮሃንስ ብኦርቶዶክስ ተዋህዶ ቤተ ክርስቲያን ኤርትራ ዝተፈነወ ቃለ ቡራኬ ወይ መልእኽቲ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። እንቋዕ ካብ ዘመነ ዮሃንስ ናብ ዘመነ ማቴዎስ ብሰላም ኣብጽሐና። ወትባረክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ ኣድባረ በድው። ኣኽሊል ዓመተ ምሕረት ትባረኽ፣ ናይ ምድሪ በረኸታት ጠሊ ይጸግቡ፣ ኣብ ምድረ በዳ ጎቦታት ከኣ ይረውዩ። መዝሙር 64 ፍቕዲ 11። ክቡራንን ክቡራትን ኣመንቲ ክርስትና ብሓፈሻ ኣብ ሃገርን ወጻእን እትነብሩ ኩልኹም ኤርትራውያን እንቋዕ ናብ ርእሰ ኣውደ ዓመት ቅዱስ ዮሃንስ ብሰላም ኣብጽሐና ኣብጽሐኩም። ዘመን ሓሊፉ ዘመን ክትካእ ዝገበረ ጎይታ ዘመናት ልዑል እግዚኣብሔር እዩ። ኦሪት ዘፍጥረት ምዕራፍ 1 ካብ 14 ክሳብ 18። ቅድስት ቤተ ክርስቲያንና ኣብ ዓመት ናይ እግዚኣብሔር ዘደንቕ ግብርን ዘይውዳእ ምሕረትን ንርእየለን ንዝክረለን በዓላትን ከምኡውን ንዕኡ ነስምረሉ ኣጽዋማት ዝእወጀሉ ፍሉይ መዓልቲ ኣለዋ። በዚ ዕለት እዚ ዝተኣወጁ በዓላትን ኣጽዋማትን ድማ ኩሉ ሰብ መንፈሳዊ ኾነ ማሕበራዊ ጉዳያት መደባቱ ይሰርዕ። ካብ ዝሓለፈ ዝያዳ ንኽተግህ ብሩህ ባይታ ይፈጥር። ናይ ሓድሽ ዘመን ቀዳመይቲ መዓልቲ ስለ ዝኾነት ርእሰ ኣውደ ዓመት ተባሂላ ትጽዋዕ። ዘመናት ብስም ኣርባዕቲኦም ወንጌላውያን እኳ እንተተጸውዑ፣ እታ ቀዳመይቲ መዓልቲ መለወጢ ዘመን ግና ብስም ቅዱስ ዮሃንስ እናተጸውዐት ትነብር ኣላ። ዘመን ብዘመን ምትካእ ብእግዚኣብሔር ዝፍጸምን ንደቂ ሰባት ዝተዋህበ ዓቢ መልእኽቲ ዘለዎ እዩ። ስለዚ ኣበዓዕላ በዓላትና ወትሩ መግለጺ ሃይማኖትና ክኸውን ይግባእ። እግዚኣብሔር ዘይሰርሓሉ ግዜ ከም ዘየለ ብኣርኣያኡ ዝተፈጥረ ሰብ ግዚኡ ካብ ስርዓተ ቅድስት ቤተ ክርስቲያን ወጻኢ ብዘይ ስራሕ ከሕልፎ ኣይግባእን። ሓድሽ ዓመት መጺኤልካ ዓመታት ምቑጻር ትርጉም ዘለዎ ኣይኮነን። እንታይ ደኣ ብማየ ንስሓ ተሓጺብና ብፍቕሪ ተሓዲስና ሓድሽ ልብን ኣእምሮን ክህልወና ይግባእ። ኤፌሶን ምዕራፍ 4 ፍቕዲ 23። ብተወሳኺ ኣብ ቅዱሳት መጻሕፍትና ዑቁ እንከ ዘከመ ተሐውሩ ከመ ጠቢባን በንጽሕ ወኣኮ ከመ አብዳን እስመ እኩይ መዋዕሊሁ። እምበኣርከስ ተጠንቀቑ፣ እቲ ቅንያቱ ክፉእ እዩ እሞ፣ ነቲ ዝተዋህበኩም ግዜ ብምሉኡ ኣብ ረብሓ እንዳውዓልኩም ከም ዓያሹ ዘይኮነስ ከም ለባማት ተመላለሱ። ከም ዝተባህለ ዝሓለፈ ዕድመና ብሓጢኣት ብሸለልትነት ዘሕለፍናዮ ዘመን ከይከውን ጉድለትና ገምጊምናን ኣሪምናን ንቕድሚት እንጓዓዞ ጉዕዞ ክኸውን ይግባእ። ኤፌሶን ምዕራፍ 5 ፍቕዲ 15። ኣብ ርእሲ እዚ ድማ በዚ መንፈሳዊ በረኸት ክንረክብ ምእንቲ እግዚኣብሔር ከም ዝኣዘዘና ንሕና እውን ካብ ዘሎና ንስኡናት ከነካፍል፣ ሕዙናን ክንናዝዝ፣ ሕሙማት ክንበጽሕን ንዝዓረቑ ክንከድንን መንፈሳዊ ግዴታ ኣለና እሞ ነዚ ሰናይ ተግባር ክንፍጽም እግዚኣብሔር ይደግፈና። ኣብ መወዳእታ ዘመኑ ዮሃንስ ተሳዕረ፣ ማቴዎስ ነገሰ ዝበሃለሉ ዘመን ኣምላክ ምሕረት እዚ ዓመት እዚ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ገይሩ እግዚኣብሔር ንወርሓ ክረምት ከም ዝባረኸ ብዝናም ኣብቂሉ ብፀሓይ ኣብሲሉ ብንፋስ ኣድሪቑ ንዝሃበና እኽለ በረኸት ካብ ነጣሪ ነፋሪ ሓልዩ ፍሪኡ ክንሓፍስን ከምኡውን ናብ ብርሃነ መስቀሉ ብሰላም ከብጽሓናን ቅዱስ ፍቓዱ ይኹነልና። እግዚኣብሔር ሃገርና ይባርኽ። ብፁዕ ኣቡነ ጴጥሮስ ሊቀ ጳጳስ ዓቃቤ መንበር ዘኦርቶዶክስ ተዋህዶ ቤተ ክርስቲያን ኤርትራ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።